ሰላም፣ ከመይ ቀኒኹም ክቡራት ተዓዘብቲ ስነ ጥበብ ሃገርና? ኣብ ዘለኹሞ ሰላም፣ ፍቕሪ፣ ጥዕና ከም ወትሩ እንዳተመነኹልኩም፣ ምሳኹም ዘለኹ ስነ ጥበበኛ ሰዓረ ፍጹም እየ። ንሎሚ ንእሽተይ መልእኽቲ ብዛዕባ እዛ ሓዳሽ ፊልምና ኢና ከነመሓላልፍ ደልየ ዘለኹ። ብዳንኤል DR ስዊት ጀይ ተኣለየት ፊልም እያ። ኣነ ንመጀመርታ ግዜ ምስ ዳኒ ብሓንሳብ ኣብ ፕሮጀክት ተራኺብና። ቅድሚ ሕጂ ናቱ ቲፎዞ እየ፣ ደጋፋይ ናይ ስርሑ እየ። ብንእሽተይ ከለኹ ኸዓ ንስርሑ ናቱ እናረኣኹ እየ ዓብየ። ፈተው ነይረ። ኣብ ስራሕ ግን ኣጋጣሚ ተራኺብና ኣይንፈልጥን። ብደገና ግን ጽቡቕ ርክብ ነይርና። ኮይኑ ኣብታ ስራሕ ምስ ጸዋዕኒ ብጣዕሚ ተሓጒሰ እየ መጽየ። ኣብቲ ቅንያት ኸዓ ምስ ዳንኤል ኣሚነ ሰርሑ ነይሮም። ወዲኦም ፕሮጀክት ዳንኤል ማራ ፍሉይ ዓይነት ትሬኒንግ ጌርና። ኣነ ከምኡ ዓይነት ትሬኒንግ ከግብሩኒ ዝኸኣሉ ሰባት ኣብ ስራሕ ውሑዳት እዮም ክብል ይኽእል፣ ዳርጋ የለውን እውን ክብል። ናይ ዳኒ ፍልይ ዝበለ ናይ ልምምድ ኣወዳድባ ኣለዎ። መጀመርታ ሓደ 10 መዓልቲ ኣብ ዝርርብ ጥራሕ ጸቒጥካ ትለማመድ። ዝርርብ ምስ ተወደአ ደድሕሪኡ ናብ ናይ ኣክሽን ወይ ናይ ምንቅስቓስ ዘለዎ ልምምድ ትኣቱ። እሱ ኸኣ ነቲ ትደልዮ ዘለኻ ቦታ ዝመስል ቦታ ኣዳራሽ ተኻርዩ እናሰርሐ ነቶም ሰቲንግስ፣ ጣውላ፣ ሴድያ፣ ዝንቀሳቐሱ ነገራት እንዳእተወ፣ እቲ ደሎ ኩሉ እቲ ከጋጥም ዝኽእል ክህሉ ዘለዎ ኣብቲ ትሰኣለሉ ናይ ብሓቂ ቦታ ንዕኡ ዝመስል ቦታ ኣዳልዩ ነቲ ልምምድ የሰላስሎ ማለት እዩ። ብጣዕሚ ደስ ኢልኒ። ንኽእለትካ ከም ተዋሳኣይ ኮንካ ኣብ ስራሕ ክትመጽእ ከለኻ ብጣዕሚ እዩ ንዓኻ ሓይሊ ዝህበካ። እቶም ናትካ ደለዉ ገጸ ባህሪ ከተጽንዖም ኪንዮ ዲያሎግ ወይ እቲ ዝርርብ ነቲ ምንቅስቓሳት ጽቡቕ ጌርካ ንኽትውሕጦ፣ ምስኡ ውሒጥካ ነቲ ምንቅስቓሳት ተረዲእካ ኩሉ ኣብ ተኣሽሙ እቲኻ ኣብ ሓደ መስመር ላይን ጌርካዮም ንስራሕ ሬዲ ክትከውን ወይ ድሉው ንኽትከውን እዮም ዝሕግዙኻ። ብኸምኡ ድማ ንስራሕ ብጣዕሚ ጽቡቕ ድልውነት ሒዝና ኣቲና ኢለ ይኣምን ማለት እዩ። ናተይ ገጸ ባህሪ ኣራም እዩ ዝበሃል ነይሩ። ኣራም ብዙሕ ግፍዕታት ዝወረዶ፣ ካብ ብንእሽቱ ኣትሒዙ ብዙሕ መስገደላት ሓሊፉ ኣብ ዓወት ዝበጽሐ ሰብ እዩ። እዛ ፊልም እዚኣ ኸኣ ብዛዕባ ኣራም ከመይ ገይሩ ናብቲ ዘድልዮ ዓወት ይበጽሕ እዩ። ነቲ ግፍዕታት እንታይ ዓይነት ተጠቒሙሎም። ማለት መብዛሕትኡ ግዜ ሰብ ሕማቕ ነገር ተጋጢሞ መኻልፍ እዩ ድብሎ እምበር መሳለጥያ ኣይብሎን እዩ። ኣራም ግን ነቲ ዝገጠሞ መኻልፍ ናብ መሳለጥያ ናይ ህይወቱ ክልውጦም ዝኸኣለ መንእሰይ እዩ። ብኸምኡ ነቲ ካራክተር ብጣዕሚ ፈትየዮ። ክንጅምር ከለና፣ ኪኖ ምስ ዳንኤል ቀዳማይ ግዜና ምዃኑ ከምቲ ቀዲመ ዝገለጽኩዎ ማለት እዩ። ኣራም ብጣዕሚ ደስ ዝብል ነይሩ ኣብቲ ጽሑፍ ከንብቦ ከለኹ። ቀጺልና ኣብ ስእሊ ብዙሕ እኳ ተደይበልኩዎ ግን፣ ምስታ ሾርት ፊልም ምዃና ወይ ሓጺር ፊልም ምስቲ ምዃኑስ ገለ መሰናኽላት ኣጋጥመና ነይሩ። ካሜራማን ኣቢታት እውን ንመጀመርታ ግዜ እዩ ኣብ ስእሊ ምሳይ ተራኺብና። ብጣዕሚ ተሃንጥየ ነይረ ስእሉ ክርኢ። ቴክኒካቱ ከዓ ብዙሕ ፈትየዮ፣ ደስ ኢልኒ። ናይ ላይቲንግ ሲስተም ናቱ ብጣዕሚ ኣድኒቐዮ። ተስፋ ዘለዎ መንእሰይ እዩ። ስለዚ ኣራም ከምዚ ይመስል። እቲኦም ካልኦት ካራክተራት ነናቶም ዘጋጠሞም ሽግር ምስኡ ዘጋጠሞም ኩነታት እናገለጹ እዮም። እሱ ካብኣቶም እንታይ ተማሂሩ መጺኡ ዝነግር። ልዕሊ ኩሉ ኣፍሪቃዊ መንነት ኣለዋ እዛ ፊልም እዚኣ። ብገለ ሕቡእ ውስጠዘታት ገይሩ እዩ የእትይዎ ዳኒ። ምሁር ማለት ልቦና ናይ ሕብረተሰቡ ክርዳእ ዝኽእል ሰብ እዩ ኢሉ ዓቢ መልእኽቲ ሂቡ። ሶ ኪነቲ መዘናግዒት ምዃና ጽቡቕ ትምህርቲ ዘለዋ እያ። ኣነ እውን ክሰርሓ ከለኹ ደስ ኢሉ እናተዘናጋዕኩ እየ ሰሪሐያ። ኣብዘን ዓመት እዚአን ካብ ዘፍርኾን ደስ ትብለኒ ፊልም፣ ሓንቲ ካብተን ደስ ትብላኒ ፊልምታት እያ። ሰናይ ምክትታል ይግበረልና። ሰላም ሰላም መፍቀርቲ ጥበብ፣ ከመይ ትኾኑ ኣለኹም? ኣነ ኒሳ ብርሃነ ይበሃል። ኣብ ወዲ ሰበይቲ ከም ካራክተር ሒዝያ ዝመጻኹ ገጸ ባህሪ ከኣኒ ስኒት ትብል ካራክተር እያ ነይራ። መጀመርታ እታ ስራሕ ከምጽለይ ከለዉ ምስ ረኣኹዋ ብጣዕሚ እየ ፈትያ። ማለትሲ ኣብዚ ሕጂ ግዜ ዝበዝሕ ከም ሕብረተሰብሲ ንወዲ ሰበይትስ ከም ጸርፊ ኢና ንጥቀመላ። ከምኡ ክሳብ ዝኾነት ከኣ እታ ወዲ ሰበይቲ ክንዲ ጸርፍስ እቲ ጸርፊ ኮይኑ ዝመጾ ወይ ከኣ ብሰብ ዝመጾ ከም ጸርፍስ ንሱ ናብ ጽቡቕ ነገር ተጠቂሙስ ኣብ ዝለዓለ ደረጃ ምብጽሑስ ብጣዕሚ ትሕጉስ ስራሕ እያ ነይራ። ኣብ ርእሲ እቲ ከምኡ ዓይነት ስራሕ ምዃና ከኣ ናይ ኣልጌና ምዃና ማስ ዝያዳ ኣልጌና ቅድሚ ሕጂ ዝሰርሖ ዝነበረ ስራሓት ከኣ ብጣዕሚ ዘድንቖ ዝፈትዎ ደራሲ እዩ። ናቱ ብምዃና እውን ምስኡ ንመጀመርታ ግዜ ብምስራሐይ እውን ብጣዕሚ እየ ፈትየያ። ስኒት ትብል ካራክተር ከም ካራክተር ብዙሕ ብሰባት ዘይክትፍቶ ትኽእል እያ። ናይ ብሓቂ እውን ትፍቶ ኣይኮነትን። ግን ነቲ ካብቶም ኣብኡ ዝነበሩ ካራክተርሲ ነቲ ሰብስ ሓደ ዕዉት ኮይኑ ንክወፅእ ዝገበረቶ ሓንቲ ገፀ ባህሪ እያ። ብልክዕ መሲልያ ኣይመሲልያን ካባኹም እየ ክፅበ። የቐንየለይ። ብቐዳምነት ንምሉእ ህዝቢ ኤርትራ ኣብ ወፃእን ኣብ ውሽጥን ዘሎ ተኸታታሊ ናይዚ ስነ ጥበብ ይኹን ንምሉእ ህዝቢ ኤርትራ ይኹን ንኹሉ ነዚ ጥበብና ዝዕዘብ ካልእ ኣህዛብ ሰላም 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 ይብል። ካልእ ነዚ መደብ እዚ ኣወሃሂድኩም ንእሽተይ ክንብል ዝዓደምኩምና ክብረት ይሃብኩም። ነቶም ብምልእኹም ኣወሃሃድቲ፣ ነታ ስራሕ ብሓፈሽኡ እንቋዕ ኣብ መፈጸምታ በጻሕና። እታ ስራሕ ኣርእስታ ከም ዝሕብሮ ወዲ ሰበይቲ እያ። ወዲ ሰበይቲ ኸዓ ኩሉ ግዜ ሰብ ወዲ ሰበይቲ ዝብል ጸርፊ ከም ኖርማል ክድርብዮ ይኽእል እዩ። ግን ወዲ ሰበይቲ ክትብል ከለኻ ሰበይቲ ክሳብ ክንደይ ንደቃ ኸብኪባ እቲ ዝለዓለ ሓላፍነትን እቲ ዝለዓለ ሰከምን ሰበይቲ ስከሞ ከም ምዃና ሓሲብና ብሓፈሽኡ እቲ ወዲ ሰበይቲ ኢልካ ወዲ ከምዚ ወዲ ከምዚ ኢልካ ምጽራፍ ክንውገድ እዩ ዝግብኣና። ብሓፈሽኡ ኣብታ ወዲ ሰበይቲ ትብል ስራሕ ክንሪኦ ከለና ሓጻር እያ ትመስል። ዓብዪ መልእኽትን ዓብዪ ቁም ነገርን ግን ኣለዋ። እቲ እንታይ እዩ ናይ ምንዋሕ ናይ ምሕጻር ኣይኮነን። እንታይ የሕሊፍካ ወይ እንታይ ኢልካ በቲ ጥበብ ጌርካስ እንታይ ኢልካ እዩ። ብኣርባዕተ ሓሙሽተ ቁም ነገራት ዘለዋ እያ እዛ ስራሕ እዚኣ። ኣነ ክሪኣ ከለኹ ማለት ዋላ ክቕበላ ከለኹ እውን በቲ ናታ ቁም ነገር ምስ ረኣኽዋ ግድን ከዓ ክዝረበላ ስለ ዘለዎ ተቐቢለያ ማለት እዩ። ሕጂ እዚ ኣርባዕተ ሓሙሽተ ነገራት ክትሪኦ ከለኻ ነንሕድሕዱ ኣብ ሕብረተሰብ ዝገድፎ በሰላ ቀሊል እንዳመሰለ ግን ከዓ ካልእ ዘእንፍት። እዚ ኣርባዕተ ሓሙሽተ ክንብል ከለና እንታይ እዩ? ሓደ እቲ ኣነ ሒዘዮ ዝነበርኩ ካራክተር ሓደ ዓብዪ ሰብኣይ ኮይኑ ቀደም ብሓንቲ ንእስ ዝበለት ትካል ናቱ ናይ ዋኒን ናቱ ዝኾነት ብኣኣ ዝናበር ዝነበረ ጽቡቕ ዝናበር ዝነበረ ግን ከዓ ብሰንቂ ውላድ ወይ ደቁ ናቱ ኣሰር ተኸቲሎም ብሰንኪ ነታ ስራሕ ከዕብይዋ ኣክንዲ ዝፍትኑ ነታ ስራሕ ብኮ ስለ ዘእተውላ ንድሕሪት ዝተመልሰ ድሓር ከዓ ኣብ እርጋኑ እቲ ገንዘብ ዝደልየሉ ሰዓት ነቲ ገንዘብ ዝነበረሉ ግዜ ተመሊሱ ብሰንኪ ደቁ ስለ ዝሰኣኖ ኣውሃሊልዎ ዝጸንሐ ገንዘብ ስለ ዘይነበሮ ኣብ ናይ ካልእ ሰብ ትካል ኣብ ናይ ካልእ ሰብ ከም ዋርድያ ኮይኑ ዝሰርሕ ሰብ እዩ። እቲ ትካል እቲ ናተይ እቲ ካራክተር ከምዚ መጀመርያ ውዕይ ዝበለ ዝነበረ ሰብኣይ እዩ። ድሓር ግን እንዳዓበየ ምስ ከደ በስ ዓለም በቃ ናብ ምምስሳል ዝኣተወ ካራክተር እዩ ነይሩ። ኣብኡ ጽቡቕ እዩ ማለት ሲ ብሓፈሽኡ ንስኻ ሓደ ግዜ ዝተፈላለየ ምቅይያራት ጌርካ ክትሰርሕ ከም ኣክተር ከዓ ንኹሉ ክትለብሶ ስለ ዘለካ ኣነ መቸም ሰሪሐያ ዘለኹ ዋላ ትንኣስ ደኣ እምበር ከምኡ ብዓቕመይ ዝተላቢሰያ ኢለ ይሓስብ። ብዝተኸኣለ ግን እቲ ህዝቢ ምስ ረኣያ ከዓ ይግምታ ማለት እዩ። ካልእ ኣብቲ ቀንዲ ሕማቕ ተግባር ከነድህብ ግን መጀመርያ ንሓደ ሰበይቲ የዕብዮ፣ ሰብኣይ ተዕብዮ ብዘየገድስ ወዲ ሰበይቲ ኢልካ ምስትንዓቕ እቲ ዝኸፍአ ነገር እዩ። ኩልና ሕጂ ሕብረተሰብና፣ ከባቢና፣ ገዛና፣ ቤተሰብና እንዳመዓዱና እንዳጸረፉና ኢና እኮ ዓቢና። ግን እቲ ምስ ተጸረፍካ ወይ ምስ ጸረፉኻ፣ ንዓ እስኪ ዝወደይ፣ ንዓ እታ ናይ ዓንተቦ ዝጸረፍኩኻ ንሳ ተሰሚዓሃካ ድያ ዝወደይ? ኣቕሪበ እየ እምበሪ ንዓኻ እኮ ክጸርፈካ ኢለ ኣይኮንኩን ክትብሎ እንድሕር ዘይክኢልካ፣ ናይ ሓደ ዝዓቢ ዘሎ ውላድ ኣብ ኣእምሮ እያ ትዓቢ። ቆልዓ ጻዕዳ እዩ። እታ ዝበልካዮ ምናልባት እንታይ እዩ፣ ዓብዪ ሰብ እንድሕር ኮይኑ ኣይኮነን ዶ ዝጸረፍካዮሲ ካልእ ዝበልካዮ እውን ኣይዝክሮን እዩ። ኣነ ሕጂ ዝጸረፈኒ ሰብ ኣይዝክሮን እዩ። ምናልባት ንቕሩብ እዋን ክዝከር ይከኣል እዩ። ንእሽተይ እንድሕር ኮይኑ ግን ምናልባት ኣብ ኣእምሮኡ ተሰሪታ ስለ ትኸይድ ክሕዛ ይኽእል እዩ። ስለዚ ዝዓቢ ቆልዓ ኣይትበድል። ኣብ መወዳእቱ ናቱ ዝዓቢ ቆልዓ ኣይትበድል። እንታይ ክኸውን ከም ምዃኑ ኣይትፈልጥን ኢኻ። ብዝኾነ ይኹን ነገር በርኣያ ስላሴ ዝተፈጥረ ሰብ ክትጸርፎ፣ ከተዋርዶ የብልካን። ኩልና ሓሓደ ግዜ ንሓርቕ ኢና፣ ግን ተመለስቲ ክንከውን ክንክእል ኣለና። እቲ ዝገበርናዮሲ ተመለስቲ ክንከውን ኣለና። ወዲ ሰበይቲ ኢለ ጸሪፈዮ፣ ኣብ ኣእምሮ ዓብያ። ሓደ። ካልኣይ፣ ስርቂ። ስርቂ ብዙሕ ዓይነቱ። ስርቂ ብኣእምሮ፣ ስርቂ ብሓሳብ፣ እሞ ኸዓ ንስኻ ዘይጸዓርካሉ፣ ንስኻ ዘይደኸምካሉ፣ ሰሪቕካ ክትግብቶ ከለኻ፣ ኣነ እየ ደሪሰዮ፣ ኣነ እየ ጽሒፈዮ ኢልካ፣ ናይ ገበን ገበናት ኮይኑ እዩ ዝስምዓና። ኣእምሮ ከቢድ እዩ። ንኣእምሮ ትሰርቆ እንድሕር ኣሊኻ ንሓደ ሰብ ሕማቕ እዩ። ሳልሳይ፣ ሰባት ዝጸረፉኻ፣ ዘዋረዱኻ ናብ ረብሓኻ ምቕያር። መን ኢኻ ንስኻ? እንታዋይ ኢኻ? ሓደ ሓደ ግዜ ጸርፍሲ፣ ሓደ ሓደ ግዜ ጸርፍስ ምንጋር ክኾነካ ክእል እዩ። ምንጋር ይነግረካ ኣሎ ማለት እዩ። በቲ ጸርፊ ገሩሲ፣ እዚ ኢኻ ይብለካ ኣሎ። ስለዚ ነቲ እዚ ኢኻ ዝብለካ ዘሎ ስለምንታይ እዚ ይብለኒ ዘይኮነ ከሕመካ ዘለዎ፣ ንዕኡ ናብ ረብሓኻ ምቕያር። ልክዕ እቲ ኣራም ከኣ እቲ ዝጸረፍናዮ፣ እቲ ነዋርዶ ዝነበርና ኣብ ሓደ ተኾርምዩ ናብ ሕማም ቀይሩ ክሓመሉን ሚንን ክብለሉን ዘይኮነስ፣ ተማሂሩሉን ፈሊጡሉን፣ ከምቲ ንሱ ዝብሎ፣ ኣእማን ተደርብይዎ፣ ንሱ ኸኣ መንደቕ ሰሪሑ፣ ህንጻ ሰሪሑ፣ ብትምህርቲ ኣብዚ ብጻሕ በጺሑ። ሰብ ክጸርፈካ ከሎ፣ እንታይ ኮይነ እየ ተጸሪፈ? ስለምንታይ ተጸሪፈ? ስለምንታይ ዘየጽርፍ ዘይገብር? ብዓብዩ በርእስቱ ክጸርፈካ የብሉን እንደ ሰብ። እንተ ጸሪፉካ ግን ከመይ ገይረ ኣነ ናብ ረብሓይ ዝቕይሮ? ከእምኖ ክኽእል ኣለኒ ኢሉ ኣብ ነዊሕ ዓመታት ናብ ሓደ ዝተጨበጠ ነገር ብትምህርቱ ኮኾብ ዝኾነ ሰብ ተፈጢሩ። ብሰንኪ ውርደትን ብሰንኪ ጸርፍን። ካልእ ኩልና ኣብዛ ዓለም ብጥራሕና ኢና ተወሊድና፣ ዋላ ሓንቲ ክዳን ገይሩ ዝተወልደ የለን። ከምዚ ብናትካ ልዕልና፣ ብናትካ ሃብቲ ወይ ብናትካ ሆሆ ንሰብ ከተስተናዕቖን ከተትሕቶን ከም ዘይብልካ እውን ትምህረና ማለት እዩ እታ ስራሕ። ነዚ ኩሉ ጨቢጡ እዩ ኸዓ ኣብዚ ብጻሕ ዘብጽሓቶ ንኣራም። ኣብ መወዳእታ ብኡ እያ ትድምደም። ጸዊዑ ግብጃ ይገብረልና። ብጽቡቕ ነገር እዩ ደምዲሙልና ንዓና። እቶም ነዋርዶ፣ እቶም ንጸርፎ ነበርና፣ ነቲ ጸርፊ ናብ ረብሕኡ፣ ናብ ጠቕሚ ስለ ዘብጽሖ፣ ኣብ መወዳእታ ብትምህርቲ ላዕሊ ስለ ዝበጽሐ ግብጃ ገሩ፣ ንስኻ ከምዚ ኢልካኒ፣ ንስኺ ከምዚ ኢልካኒ፣ ንስኻ ከምዚ ኢልካኒ፣ ንስኺ ኸኣ ከምዚ ኢልካኒ እሞ ብናትኩም ጸርፍን ብናትኩም ውርደትን እየ እዚ ኩሉ ናተይ ትምህርትን ዓወትን ረኺበዮ እሞ ግብጃ ገይረ ክፈላለየኩም። እዚ ዓብዪ ትምህርቲ እዩ ኮይኑ ዝስምዓኒ ንዓይ። ዓለም መወዳእታ የብላን ማለትሲ፣ ክንደይ ዘይምሱል መሲለን፣ ላዕልን ታሕትን ኢለን፣ ማድየን፣ ነብሰን ኣርቂቐን፣ ደቀን ዘምህራ ዕዉታት ደቂ ኣንስትዮ ኣለዋ። ኣብ መወዳእትኡ ግን እቲ ዓወት ወይ ትምህርቲ ወይ እቲ ቀለብ ክረኽብኦ ካብተን ዝጸዓራሎም፣ ካብተን ዝደኸማሎም ካይረኸባሎም፣ ኣብ መወዳእታ ኣብቲ ምብላዕ እንጀርኡ መይቱ ወይ ኣብ ምብላዕ እንጀራኣ መይታ ዝበሃል ኣዘራርባ ኣሎ። ከምኡ እዩ ዓለም። በቃ መስርሕ እዩ። ትጽዕር ትጽዕር፣ ኣምሂራቶ ብዙሕ ምህርቲ ናይ ውላዳ ከይጠዓመት ዝዓረፈት ኣደ እያ። ዕውትቲ እያ ግን ኩሉ ግዜ ኣዲኡ እንዳዘከረ እዩ ዝነብር ማለት እዩ። ሓፈሻዊ እቲ ናይቲ ስራሕ ዝነበረና ኣካይዳ ናይዛ ስራሕ ንእሽተይ እያ፣ ግን ማለት ክትሪኦ ከለኻ ዓብዪ ቁም ነገር ነርዋ፣ ገልጠምጠም ከኣ ንኣሽቱ ነርዋ። ግን ዳንኤል ዲኣር ስዊት እዩ ዝኣልያ ነሩ። ምስ ግዜና ይሰርዖ ነሩ። ኣነ ሓንቲ ካብቲ ዘመስገንክዎ ምስ ንዓና ግዜና ምስ ዝጥዕመና ሰሪዑ መኣስ ይጥዕመካ፣ መኣስ ይጥዕመኪ እንዳበለ ከምቲ ዝጥዕመና ገርና ሰሪሕናያ ነታ ስራሕ። ማለት ምስ ግዜና ስለ ዝሰራዓልና፣ ጽቡቕ ስለ ዝኣለየና፣ የቐንየልና፣ ክብረት ይሃብካ ንብሎ ንዳንኤል። ኣብ ዝምድናና፣ ኣብቲ ስራሕ ናይ ብሓቂ እንዳሰሓቕና፣ እንዳተጻወትና፣ እንዳተዘናጋዕና፣ እቲ ሓፈሻዊ እቲ ተዋሳኣይ እውን ከብል ስለ ዘይብሉ፣ እንጆይ እንዳኾንና ኢና ሰሪሕናያ ነታ ስራሕ ማለት እዩ። በዚ ኣጋጣሚ ነቶም ዘስርሑና የቐንየልና ንብል። ብሓፈሽኡ ግን ኣነስ ኣብኡ ሓንቲ ሕጡበ ጽሑፍ እንታይ ኣላ? ሰባትሲ ሓንቲ ጽብቕቲ ስራሕ ምስ ሰርሑስ ድሕሪኡ ዘይቅጽሉ ስለምንታይ እዮም ትብል። ንዓይ ደስ ዝበለኒ። ስለምንታይ? ወይ እታ ዝሰርሕዋ ስራሕ ናቶም ኣይነበረትን እሞ ድሕሪኡ ንበይኖም፣ እታ ዝሰርሕዋ ስራሕ ናቶም ኣይነበረትን እሞ ምስ ሰብ ተደጊፎም ይኸዱ ስለ ዝነበሩ፣ ድሕሪኡ ግን ንበይኖም ክቕጽሉ ስለ ዝጽገሙ እዮም። ስርቂ ስርቂ እዩ ኩሉ ግዜ። መጽሓፍ ስረቕ፣ ሓሳብ ስረቕ። ሓንቲ ገረብ ስሱር እንድሕር ዘይብላ፣ በቲ ጭቃ ገርካ፣ በቲ ደጊፍካ፣ በቲ ሓመድ ገርካ፣ ዋላ ደው እንተበልካያስ ኣብ መወዳእትኡ ምጽእ ኢሉ፣ ዋላ ብቐሊሉ ንፋስ ዓነው ከብላ እዩ። ስለዚ ሓፈሻዊ ከምዚ ይመስል ነሩ እቲ ናይታ ስራሕ። ብድሕሪ ሕጂ ኸኣ ኣብ ከምዚ ስራሕ ክንራኸብ ይላቦ። የቐንየለይ። ግርማይ ኣብርሃም ዝጸሓፋ ጥዕምቲ ግጥሚ ኣላ፣ ኣብ ዕለት 21/11/2019 እዩ ገጢምዋ። ኣንታ ሽበትካ ቆጺርካ ነብስኻ ተሕኹራ፣ ህሩግ ዝበልካኒ ተኸዲንካ ጉራ፣ እቲ ቅንዕ ምባለይ ከምዛ ክሳድ ኮብራ፣ ወዲ ሰበይትነተይ ዶ ነዛ ኣደ የሕስራ? ወዲ ሰበይቲ ምዃነይሲ እዝጊ ፍለጠካ፣ ወዲዛ ወርቃ ሸይጣ ናብ ርኹባት፣ ኣብ ርእሰይ ዘስረጸት ወርቂ ሓሳባት፣ ወዲዛ ጾር ናብራ እንዳኸበዳ፣ ኣበደን ኢላ ዘየልዓለት ኢዳ፣ ወዲዛ ብረሃጻ ዝሓጸበት ገጻ፣ ንዓይ ክተወጅህ ዝፈሰመት ወዛ፣ ወዲዛ ቁርን ኣስሓይታን እንዳኸንደዳ፣ ሙቐት ዝዘርኣትለይ ፍቕሪ ኣጓጒዳ፣ ወድዛ ጸሓይ ንእስነታ ኣዕሪባ፣ ጸሓየይ ዘድመቐት ጭልግዕነታ ኣቑሪባ። ወድዛ ሰብ ርእሱ ምዃን እንዳ ሓርበቶ፣ ሰብኣይን ሰበይትን ኮይና ዝኸኣለቶ። ወዲዚኣ እየ ጽቡቕ ጌርካ ፍለጦ። ትብዓተይ ኣብ ትሕትናይ ተኺላ፣ ትሕትናይ ዘይምዃኑ ድና፣ ቅንዕና ዘይምዃኑ ድርቅና፣ ኣምሂራትኒ እያ በቲ ጽኑዕ ግብራ።